ሰላም ሰላም ደሓንዶ ያው ኣጋጢሙ ዘሎ መቼም ትሪኦ ኣለካ ኢኻ ቪድዮ ንእሽተ እንትን ገይረ ኣለኹ ኣፀጋሚ ኩነታት ኮይኑ ብዝኾነ ግን ኣጋጢሙና ዘሎ ሎ ማዓንቲ ያው ደቂ ኣንስትዮ ኣለዋና ልዕሊ 30 ዝኣኽላ ደቂ ኣንስትዮ ኣለዋ ያው ሕቶ ቅሪቦም ኣለና ማዓንቲ ክትወፃእን ምናምን ይብልዎን ኣለው ሳፍናበይ ተበልና ኢና ኣሕዋትና ንዳበይ ኣሕዋትና ክንሰደይ ንኽእል ተበልናዮ ግን ተወልናዮም ያው ብግልፂ ፅርሖ ተፍላሓኽን ወታደር እዮም ዝወልደው ንናኻም እዮም እቶም ዓፍቱ ዘለኹ ሞ ግቢ ግቢ ማለት እዩ እቲ ግቢ ሽሙ እንታይ ይበሃል እቲ ግቢ ኣብ ሓደ ዘለና ያው ሽሮ ሜዳ ይበሃል ፍሉይ ቦታ ኣብ ሓደ ግቢ ልዕሊ 2,000 ሰባት ኣለና መናእሰይ ማለት እዩ ደቂ ኣንስትዮ ከዓ 30 ካብ 30 ዝዓቅሙ ኮነ ናይ ቀይ መስቀል ግን ድዩ ዋላስ ሰቑኢሉ ግቢ ናይ ውልቃዊ ቀይ መስቀል እዩ ንብልናና ንሕና መጀመርያ መፂና ላኡ መሰእቲ ኢና ቀይ መስቀል እያ ተቐቢልናትና ንብልናና ኣብዚ ግን ናይ ቀይ መስቀል ምልክት ዋላ ሓደ ነገር የለን ካብኡ ግን ትማሊ ሓሲትናዮም እዚ ኣብ መንግስቲ እምበር ቀይ መስቀል ዝበሃል ነገር የለን ኢሎምና ንሕና በቃ መንግስቲ ናይ መንግስቲ ትካል መንግስቲ እዩ እዚ ከፍልኩም እዮ ከፍልኩም ከፈሉ እዚ ከይኑ ካብዚኣ ሓደ ማንም ሰብ ክወፀ ይኽእል ዝብል ስኮዮም ዝሕሊና ኮላዊስ ክንወፀ ይንኽእል ብኮላዊስ ዝተበለ እዩ ትከባቢ ኮላዊስ ከዓ ይሞቱ ሓደ ነገር በቃ ዓይነውፅ ኣሕዋትና ምስ ወልናዮም ትማል ኮላዊስ ክተመከና ተፃዒኖም መፀውና ዝበልኩም ስምዑ ተዘይከይኑ ልል ምፍራሕ ይገብሩልና ኣለዉ ማለት እዩ ብጣዕሚ ሰዓት 12 ናይ ምሸት ማለት እዩ 3 ኤርትራውያን ድኦም ዋላ እንታይ ትግርኛ ከም ዝዛረብኢና ንፈልጥ ባይ ኤርትራውያን እዮም ከምዝረአናዮም ማለት እዩ መፅኦም ምሸት ያው ናይ ሓደሓደ ነገራት ናይ ቀረፃ ወላ ናይ ፌስቡክ ትርኢ ናይ ወያነ ሓደ ነገር ትርኢ እንተሪኦ ሰለስተ ውፅኦም ኣለዉ እዚ ማለት ምሸት ካቴና ገይሮም ኢዶም 3 መ